so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራ ኣብ ቻምፒየን ዓለም። ሃገራዊት ጋንታ ቅድድም ብሽክለታ ኤርትራ ካብ 22 ክሳብ 29 መስከረም ኣብ ስዊዘርላንድ ኣብ ዝካየድ መበል 91 ቻምፒየን ዓለም ብኣርባዕተ ምድባት ክትሳተፍ ምዃና ሃገራዊ ፌደሬሽን ቅድድም ብሽክለታ ሓቢሩ። ብደረጃ ኣፍሪቃ ኣዋሂላቶ ብዘላ ነጥቢ ዛጊት መሪሕነታ ደልዲላ ዘላ ኤርትራ ኣብ ናይ ዓበይቲ ብሽዱሽተ ተቐዳደምቲ ክትውከል እያ። ኦሎምፒካውያን ተቐዳደምቲ መርሃዊ ቅዱስ፣ ኣማኑኤል ገብረ እግዚኣብሄር፣ ቢንያም ግርማይን ከምኡ እውን ሄኖክ ሙሉብርሃን፣ ናትናኤል ተስፋጽዮን፣ መትከል እዮብን ተመሪጾም ኣለዉ። ይኹን እምበር መርሃዊ ኣብ ሓምሸይቲ መድረኽ ዙር ሃይናን ብሰንኪ ዘጋጠሞ መጉዳእቲ ኣብዚ ውድድር ከም ዘይሳተፍ ኣሰልጣኒ ናይዛ ጋንታ ሳምሶም ሰሎሞን ሓቢሩ። ኣብዚ እዋን ኣብ ቻይና ኣብ ውድድር ዝርከብ ዳዊት የማነ ከኣ መተካእትኡ ኮይኑ ብምህላዉ ወሲኹ ሓቢሩ። ኣብ ናይ ትሕቲ 23 ዓመት ሓሙሽተ ተቐዳደምቲ ያፌት ሙሉጌታ፣ ኣኽሊሉ ኣረፋይነ፣ ናሆም ዘርኣይን መዋእል ግርማይን ዓወት ኣማን ተመሪጾም ኣለዉ። ኣሰልጣኒ ናይዛ ጋንታ ሙሴ ኣስሄል እዩ። ብዘይካዚ ካብ UCI ናይ ስልጠና ዕድል ረኺባ ኣብ ኤውሮጳ ኣብ ትምህርቲ ዘላ ቅሳነት ወልደሚካኤል ኣብ ናይ ደቂ ኣንስትዮ ውድድር ማልያ ኤርትራ ክትለብስ እያ። ድሕሪኣ ተመሳሳሊ ዕድል ዝረኽቡ ቻምፒየን ኤርትራ ንኣሽቱን ጁኒየርን ተቐዳደምቲ 2024 ኤፍሬም ዘርኣጋብርን ካልኣይ ዝወጸ መዋእል ጊላይን ኣብቲ ዝወዳደሩሉ ዕድመ ክኣትዉ እዮም። በዚ ከኣ ኤርትራ ኣብዚ ናይ ሎሚ ዓመት ውድድር 14 ተቐዳደምቲ ከተሳትፍ እያ። ሃገራዊት ጋንታ ቅድድም ብሽክለታ ኤርትራ ክንድዚ ቁጽሪ ተቐዳደምቲ ከተሳትፍ ዝኸኣለት ኣብ ናይ ዓበይቲ ምድብ ብደረጃ ዓለም ኣዋሂላቶ ብዘላ 4864 ነጥቢ መበል 18 ሰሪዓ ብምህላዋ እያ። ብደረጃ ኣፍሪቃ ድማ ነታ ካልኣይቲ ኮይና ትስዕባ ዘላ ሞሮኮ ብሰለስተ ዕጽፊ በሊጻታ ትርከብ። ኣብ ናይ ትሕቲ ዕድመ 23 ከኣ ብደረጃ ዓለም መበል 17 ተሰሪዓ ኣላ። ኣብዚ ውድድር ንኤርትራ ወኪሎም ዝሳተፉ ተቐዳደምቲ ኣብ ብሉጽ ብቕዓት ብምህላዎም ሃገራዊት ጋንታ ኤርትራ ብሉጽ ደረጃ ሒዛ ክትወጽእ ትጽቢት ይግበር። ቻምፒየን ዓለም ናይ ውልቅን ናይ ጋንታን ናይ ግዜ ከምኡውን ናይ ጽርግያ ውድድራት ዘጠቓለለ እዩ። ብፍላይ እቲ ብደረጃ ዓለም ብሉጻት ተቐዳደምቲ ዝሳተፍዎ ናይ ጽርግያ ውድድር ልዑል ኣቓልቦ ዝወሃቦ እዩ። ጽቡቕ ዕድል ንተቐዳደምትና። ቅሳነት ከም ስማ መቕሰን። ኣብ መሰልጠኒ ማእከል UCI ፈረንሳ ብሉጽ ናይ ስፖርታዊ ሞያ እተሕልፍ ዘላ ኤርትራዊት ዋዕሮ ቻምፒየን ኤርትራ 2024 ቅሳነት ወልደሚካኤል ከም ዝፍለጥ ዳርጋ ኣብ ኩሎም ዘካየደቶም ውድድራት ምስ ብሉጻት ሰለስተ ኮይና ውድድራ ክትዛዝም ዝጸንሐት ኮይና ሎሚ እውን ኣብ ናይ ሓደ መዓልቲ ክላሲክ ውድድር ሳልሳይ ደረጃ ብምሓዝ ዋንጫ ብምሽላም ስማን ስም ሃገራን ኣጸዊዓ። ዙር ፖያንግ ሌክ ሶኒ 9 መስከረም ብሻውዓይ መድረኽ ናይ ውልቅን ግዜ ውድድርን ቀጺሉ ኣብ ዝወዓለሉ ኤርትራዊ ኣባል ጋንታ ባይክ ኤድ ዳዊት የማነ ነቲ 29.5 ኪሎ ሜትር ዓቐብ ዘጠቓለለ ውድድር ብ39.275 ደቂቕ ብምዝዛም ሓምሻይ ደረጃ ተቐሚጡ። ኣብዚ ውድድር ንማልያ ብሉጽ ኣንበሳ ዓቐብ ለቢሱ ዘሎ ውልዶ ኤርትራዊ ተቐዳዳማይ ዮኤል ሃብተኣብ ከኣ 35.53 ኣብ ሰዓት ንውድድሩ ብምዝዋር ካብ ዕዉት ሩስያዊ 5 ደቂቕን 50 ካልኢትን ድሒሩ መበል 55 ተሰሪዑ። ነዚ 733 ሜተር ብራኸ ዝነበሮ ኣውስትራልያዊ ካይን ሪቻርድ ናይ ክለብ ሮጃኦ ኢንሹራንስ ንውድድሩ ኣብ ሰዓት 40.243 ብምህራም እዩ ብ43 ደቂቕን 59 ግዜ ንዓወት ክውን ገይርዎ። ካልኣይ ቻይናዊ ሺንሻን ሊዩ ናይ ክለብ ቻይና ግሎሪ ብ43 ካልኢት ድሒሩ። ሳልሳይ ከኣ ሮማንያዊ ክርስቲያን ራይሉያኑ ናይ ሊኒን ስታር ብ50 ካልኢት ተፈልዩ። እቲ ኣብዛ ኣንጻር ንፋስ ዝካየድ ተመክሮ ዝሓትት ናይ ግዜ ውድድር ጸብለል ዝበለ ኤርትራዊ ዳዊት የማነ 1 ደቂቕን 5 ካልኢትን ጥራይ ደንጉዩ ንውድድሩ ዝፈጸሞ። ኣብዚ ክሳብ ሕጂ ዝተኻየደ ሸውዓተ መድረኻት እኩብ ግዜ ንቱር ፖያንግ ሌክ ብ13 ሰዓትን 31 ደቂቕን 42 ካልኢትን ግዜ ኣውስትራልያዊ ካይን ሪቻርድስ ቀዳማይ ብምዃን ይመርሕ ኣሎ። ሩስያውያን ፔተር ሪክኖቭን ቶሞፌ ኢቫኖቭን ድማ ካልኣይን ሳልሳይን ኣብታ ማልያ ኣለዉ። ኣብዛ ማልያ 5 ደቂቕን 19 ካልኢትን ግዜ ዝደሓረ ዳዊት የማነ ካብ 31 ናብ 21 ክድይብ በቒዑ። መበል 22 ዝነበረ ዮኤል ሃብተኣብ ከኣ ናብ 28 ለጠቕ ኢሉ። 66 ነጥቢ ዘዋህለለ ሩስያዊ ፔተር ሪክኖቭ ናይ ቼንግዱ ሳይክሊን ንናይ ሹኳ ማልያ ይመርሓ። ኢስቶንያዊ ማርቲን ላስ ብ57 ነጥቢ ካልኣይ፣ ሳልሳይ ከኣ ሮማንያዊ ክርስቲያን ራይልኒዮ ብምዃኑ ይስዕቦም። ኤርትራዊ ዮኤል ሃብተኣብ 23 ነጥቢ ብምውላል መበል 11 ደረጃ ይርከብ። ዳዊት የማነ ድማ ብ5 ነጥቢ መበል 36 ደረጃ ኣሎ። ዮኤል ሃብተኣብ ነታ ካብ ሳልሳይ መድረኽ ኣትሒዙ ዝወነና ማልያ ኣንበሳ ዓቐብ ብ25 ነጥቢ ጌና ሓላፍነት ወሲዱላ ኣሎ። 19 ነጥቢ ዝኣከበላ ዳዊት የማነ ከኣ 19 ነጥቢ ብምእካብ ካልኣይ ኮይኑ ይስዕብ። ሮሜናዊ ክርስቲያን ሪያሌኒዮ ድማ ብ15 ነጥቢ ሳልሳይ ተርታ ወሪዱ። ንብሉጽ መንእሰይ ኣብ ትወሃብ ማልያ ቻይናዊ ዮንጊብን ጋዮ ናይ ክለብ ሄንሽን ሳይክሊን ብ13 ሰዓትን 32 ደቂቕን 45 ካልኢትን ግዜ ቀዳማይ ኣሎ። ካልኣይ ኔዘርላንዳዊ ኦቶ ኦቶ ቫን ናይ ክለብ ፓርክ ሆቴል ቫልከንበርግ፣ ሳልሳይ ከኣ ጀርመናዊ ሌናርድ ስቴንድሮፍ ካብ ባይክ ኤድ፣ ቻይናዊት ጋንታ ግሎሪ ማንቴ ኮንቲኔንታል ብ 39 ሰዓትን 24 ደቂቕን 56 ካልኢትን ግዜ ቀዳመይቲ ብምዃን ትመርሕ ኣላ። ቻይናዊት ጋንታ ሄንሻን ሳይክሊን ድማ 48 ካልኢት ፍልልይ ካልኣይቲ ኮይና ትስዕባ። ሳልሰይቲ ኔዘርላንዳዊት ጋንታ ፓርክ ሆቴል ቫልክበርግ፣ ክልተ ኤርትራውያን ተቐዳደምቲ ዝርከብዋ ጋንታ ኣኽቲታ ዘላ ጀርመናዊት ባይክ ኤድ ከኣ 4 ደቂቕን 52 ካልኢትን ግዜ ድሒራ መበል ራብዓይ ደረጃ ትርከብ። ንመበል 12 ግዜኡ ኣብ ቻይና ዝእንገድ ዘሎ ቱር ፖያንግ ሌክ 10 መስከረም ኣብ ፌሪ ሌክ ዝካየድ ናይ 120.5 ኪሎ ሜተር ውድድር ክቕጽል እዩ። 1489 ሜተር ብራኸ ድማ ንተቐዳደምቲ ተዳልዩሎም ኣሎ። እቲ ኣብ ሃገረ ፈረንሳ ከተማ ፓሪስ ፓራ ኦሎምፒክስ 2024 ክካየድ ዝቐነየ ስፖርታዊ ውድድር ኤርትራዊ ጅግና ተቐዳዳማይ ፓራ ኣትሌቲክስ ስብሃቱ ከሰተ ሻውዓይ ደረጃ ብምሓዝ ምስ ብሉጻት ቀዳሞት ብምዃን ውድድሩ ብዓወት ብሰላም ዛዚሙ። ጅግና ብሉጽ ስፖርተኛ ፓራ ኣትሌቲክስ ስብሃቱ ከሰተ መልእኽቱን ምስጋንኡን ብኸምዚ ዝስዕብ የመሓላልፍ። ኩልኹም ፈተውተይን ኣፍቀርተይን ደቂ ኤረይ ሕቡናት፣ ኣብ ፓሪስ ብፓራ ኦሎምፒክ 2024 ባንዴራና ምስ ዓለም ከተንበልብል ተሰቒላ ክትሪኣ ከለኻ ዝስምዓካ ኩርዓትን ሓበንን ልዑል እዩ። ልዕሊ ዝኾነ ግን ኣብዚ ደረጃ ዘብጽሓኒ ልዑል እግዚኣብሔር ኣምላኽ ክብርን ምስጋናን ይኹኖ። ሓደ ሰብ ኣብ ዝብጻሕ ክበጽሕ ብዕላማን ብርድኢትን እንድሕር ተጓዒዙ ኣብ ዝሓሰቦ ዕላማ ከም ዝበጽሕ ርዱእ እዩ። ስለዚ ናብዚ ንምብጻሕ ምስ ኩሉ መሰናኽል ብርድኢትን ዕላማይን ለበዋይን ክበጽሕ እየ ተጓዒዘ። እዚ ንልዕሊ 21 ዓመት ክጓዓዝ ከለኹ ብናትኩም ሞራልን ደገፍን ኣብ ዝተፈላለየ ውድድራት እኳ ባንዴራ እንተኣንበልበልኩ ኣብ ቅድሚ ዓይንኻ ባንዴራኻ ምስ ዓለማ ተሰቒላ ክትሪኣ ከለኻ ዝስምዓካ ሓጎስ ደረት የብሉን። እዚ ሕጂ በጺሐዮ ዝዝክሮን ዘዕልሎን ዘለኹ ኣብ ኣሃዱይ ከለኹ ብደረጃ ምክልኻል ውድድር ተገይሩ ቀዳማይ ደረጃ ወጺኤ ንዝለዓለ ኣብ እንዳ ኮር ክሰሓብ ሰለስተ ግዜ ደብዳቤ መጺኡ ካብ ኣሃዱይ ከይፍለ ብምባል ንሓለፍተይ ዝኣበኽዎም፣ ከምኡ እውን ልዕሊ ሰለስተ ግዜ ኣክቦን ምኸሮን ምዕዶን ዳግማይ ምስ ኣበኽዎም፣ ግደፍ ኣይኮነን ካብ ግላስ ኣይኮነን ካብ ኣስመራ ኣብ ዓለም ባንዴራ ከተንበልብል ኢኻ ይረኣየና ኣሎ፣ ግደፍ ስምዓና እንዳበሉ በዛ ሓሳድ ዕላማ ዘይብላ ወያነ ብዕለት 6 ወርሒ 5 1998 ኣብ ሓንቲ ረፍዲ ግዳይ መስዋእቲ ዝኾኑ ሓለፍተይን የዕሩኽተይን ኣባላተይን እቶም ንዓይ ዘይረኣየኒ ዝነበረ ንዕኦም ዝተራእዮም ዕላምኦም ከብጽሓንን ኣለኒ ብምባል ልዕሊ 21 ዓመት ወሲድለይ እሞ ንዕኦም እንዳዘከርኩ እንዳተሓበንኩ ለበዋይ ክፍጽም እየ እታ ክብርቲ ባንዴራና ኣንበልቢለያ። ከምኡ እውን ኣብ ስፖርታዊ ጉዕዞይ ኣጆኻ እንዳበለት ክሳብ ዕለት ዕረፍታ ኣብ ዝለዓለ ደረጃ ክበጽሕ ሞራላን ደገፋን ዘይተፈለየኒ ሓብተይ ራሄል በየነ ሰሎሙን ንኹሎም ይኹነለይ ክብሪ ኸኣ ይስምዓኒ። ደጊመ ኩልኹም ፈተውተይን ኣፍቀርተይን ንመን ገዲፈ ንመን ክዝክር ርዱእ እዩ። ስለ ኩሉ ሞራልኩምን ደገፍኩምን ብልቢ እንዳመስገንኩ ብሕጂ እውን ሞራልኩምን ደገፍኩምን ኣይፈለየኒ። ልዕሊ ዝኾነ ኸኣ ሃገራዊ ፓራ ኦሎምፒክ ናብ ደረጃ ንምብጻሕ ዝገበርኩሞ ዘይተሓለለ ጻዕሪ ብልቢ የመስግነኩም። ኣብ መወዳእታ ናትኩም ሞራልን ደገፍን ተሓዊስዎ እዛ ውቅብቲ ባንዴራና ኣብ ፓሪስ ብምንብልባላ በሪ ናይ መጻኢ ኣትሌታት ክትከውን እንዳተመነኹ ደጊመ እንቋዕ ሓጎሰና ደቂ ኤረይ። ክቡራት ተኸታተልቲ፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዘልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።